ቤት ትምህርቲ ተሓጋገዝቲ ነርስ ባረንቱ ንኣስታት ሓደ ዓመት ብክልሰ ሓሳብን ግብርን ዘሰልጠነቶም 68 ተምሃሮ ብደረጃ ሰርቲፊኬት ኣመሪቓ። ኣብቲ ናይ ምምራቕ ስነ ስርዓት ወኪል ዳይሬክተር እታ ቤት ትምህርቲ መምህር ቶማስ ዘረማርያም ኣብ ዘቕረቦ ጸብጻብ፣ ተመረቕቲ ንዝተዋህቦም ትምህርቲ ብዝግባእ ተኸታቲሎም ብብቕዓት ከም ዘዛዘምዎ ኣረጋጊጹ። ኣወሃሃዲት ኣብያተ ትምህርቲ ተሓጋጋዚት ነርስ ሲስተር ቅዱሳን ኣብርሃ ብወገና፣ ሕብረተሰብ ዝተማልአ ጥዕናዊ ኣገልግሎት ንኽረክብ ሚኒስትሪ ጥዕና ክኢላዊ ዓቕሚ ሞያውን ብዓይነትን ዓቕልን ንምሕያል ጻዕሪ የካይድ ከም ዘሎ ጠቒሳ፣ እቶም በብደረጅኡን በብከባቢኡን ዝሰልጥኑ ዘለዉ ሰብ ሞያ ጥዕና ኣብ ዝተመደብሉ ቦታ ኣድማዕነት ተግበርቲ መብጽዓን ክኾኑ ናይ ስራሕ ባይታ ክጣጥሐሎም ኣዘኻኺራ። ኣብ ሚኒስትሪ ጥዕና ግዝያዊ ሓላፊ ክፍሊ ፖሊስን ውጥንን ምምዕባል ዓቕሚ ሰብን ኣቶ የማነ ሃይለ ድማ፣ ተመረቕቲ ሰልጢኖምሉ ዘለዉ ዓውዲ ሕክምና ዝያዳ ተወፋይነትን ጥንቃቐን ዝሓትት ሞያ ምዃኑ ተገንዚቦም፣ ኣብ ርእሲ ብቕዓትን ጽፈት ስራሕን ንሕሙማት ሰብኣዊ ርህራሄን ሓልዮትን ከርእዩ ተላብዮም። ወኪል ተመረቕቲ ብግድኡ፣ ገዚፍ ወጻእን ልዑል ሓልዮትን ገይሮም ኣብ ዝብጻሕ ንዘብጽሖም ህዝብን መንግስትን ብውፉይ ስራሕ ንምኽሓስ ኣብ ዝተመደብሉ ብትግሃትን ተወፋይነትን ክሰርሑ ብስም ተመረቕቲ ቃል ኣትዮም። ኣብ መወዳእታ ብሉጻት ተምሃሮ ዝተዳለወሎም ሽልማት ካብ ኣመሓዳሪ ዞባ ጋሽ ባርካ ኣቶ መሓመድ ሓምድ ተቐቢሎም። ንሻድሻይ ግዜኣ ተመርቕ ዘላ ቤት ትምህርቲ ተሓጋጋዚት ነርስ ባረንቱ ዛጊት 705 ሰብ ሞያ ጥዕና መሪቓ ከም ዘላ ሰነዳታ የመልክት።